እሽተይ ብዛዕባ ሳይነስ ኣፍልጦ ዘለዎ ሰብ ንፈጣሪ ምልክት ሕቶ ይዘእትዎ ጽቡቅ ገይሩ ብዛዕባ ሳይነስ ዘጽንዐ ግን ናብ ፈጣሪ ምሁር እንዳቀረበ እዩ ዝኸይድ ምንታይ ሳይነስ እውን ንባዕሉ ኣብዛጅ እዋን መንፈሳዊ ነገር ስለ ዘጽንዕ ናብቲ መንፈሳዊ እቲ ምንታይ እንድሕር ኢና እዚ ኩሉ ዝርአ ዘሎ ካብቲ ዘይርአ ዓለም ይመጽእ እዚ ኩሉ ማተርያል ዘሎ ካብቲ ናን ማተርያል ዝኾነ ካብቲ መንፈሳዊ ዓለም ይመጽእ ናይዚ መንፈሳዊ ዓለም ምንጭ ኸመን ፈጣሪ ናይዚ ኩሉ ምንጭ ፈጣሪ ስለዚ ንዑ እዮም ዘጽንዑ ብዙሕ ሰብ ግን ዝተፈላለየ እዩ ዝመስሎ ዝተረሓቆ ወይ ድማ ኣንጻር ዝኾኑ እዩ ዝመስሎ ኖ ኣይኮን ጽቡቅ ጌርካ እንድሕር ኣጽኒዕኻ ናብ ፈጣሪ እንዳመጽኻ ኢኻ ትኸይድ እቲ ምንታይ ኣብ ሳይንስ ኳንተም ሜካኒዝም ዝበሃል ኣሎ ኳንተም ሜካኒዝም እንታይ እዩ ዘጽንዕ ንበዓል ኣብቲ ውሽጢ ዲፓርትመንት እንታይ ዝብል ኣሎ ኳንተም ዊርድነስ ዝብል ኣሎ ኳንተም ኢንታንግልመንት ጸሎት ከመይ ገይሩ ኣክቹዋል ከም ዝሰርሕ ሰብ እንተ ደኣ ብውሽጡ ኣሚኑ ተኣምር ክፍጠር ከም ዝኽእል እዩ ፕሩፍ ዝገብር ኣጽኒዑስ ፕሩፍ ገይሩ ሃይማኖት ዝምህረና ዝነበር እንታይ ገብረና ኣሎ ሳይንስ ፕሩፍ ገብረና ኣሎ ይረጋግጸልና ኣሎ ማለት እዩ ስለዚ ንሽቲ ኣፍልጦ ዘለዎ ሰብ ንፈጣሪ ምልክት ሕሰሶ ብዛዕባ ሳይንስ ማለት እዩ ጽቡቅ ኣፍልጦ ዘለዎ ጽቡቅ ገይሩ ዘጽንዐ ግን ሞርና ፈጣሪ እንዳቀረበ እዩ ዝኸይድ ምንታይ ሳይንስ ንባዕሉ ብዛዕባ ነፍስና ስለ ዘጽንዕ ብዛዕባና ስለ ዘጽንዕ ንዕኹም እንታይ ዝመስለኩም ዝተረሓቆ ወይ ድማ ኣንጻር ዝኾኑ ድ ይመስለኩም ዋላስ ኖ ሓደ እዮም ኣብዚ ሕጂ እዋንሲ ሓደ እንዳኾኑ ኢና ሓደ ኮይኖም እዮም ኢኹም ትብሉ ኣብ ኮመንት ሴክሽን ጽሓፉ ለይ I love you all peace and love guys